ኖ ነ ኑ ኒ ና ኔ ን ኖ ይብል። አ ብሂል አኩቶ ለእግዚአብሔር ብሂል ውእቱ። አኩቶ ለእግዚአብሔር ብሂል ውእቱ። አ ማለት ንእግዚአብሔር የመስግኖ ማለት እዩ። ንእግዚአብሔር የመስግኖ ማለት እዩ። መን ኣነ ንስኻትኩም ንሕና ኩልና ኣብ ዓለም እንርከብ ህዝቢ ኩልና ንእግዚአብሔር ነመስግኖ ማለት እዩ። ኣብዚ አ ዝብል ብቋንቋ ትግርኛ አ ኢልና ነንብቦ ኣብ ቋንቋ ግእዝ አ ተባሂሉ ይንበብ። አ ኢልና ነንብቦ። አ ኡ ኢ አ ኤ እ ኦ አ ኡ ኢ አ ኤ እ ኦ ይብል። ከ ብሂል ከሃሊ እግዚአብሔር ብሂል ውእቱ። ከሃሊ እግዚአብሔር ብሂል ውእቱ። ከ ማለት እግዚአብሔር ኩሉ ዝኽእል እዩ ማለት እዩ። ንእግዚአብሔር ዝሰኣኖ የለን ኩሉ እዩ ዝኽእል ኩሉ ዝኽእል እዩ ማለት እዩ። ከ ኩ ኪ ካ ኬ ክ ኮ ከ ኩ ኪ ካ ኬ ክ ኮ ይብል። ወ ብሂል ወረደ እምሰማያት ብሂል ውእቱ። ወረደ እምሰማያት ብሂል ውእቱ። ወ ማለት እግዚአብሔር ካብ ሰማየ ሰማያት ወረደ ማለት እዩ። እግዚአብሔር ካብ ሰማየ ሰማያት ወረደ ማለት እዩ። እዚ ማለት እግዚአብሔር ዝድይብን ዝወርድን ኮይኑ ዘይኮነስ እግዚአብሔር ካብ ቅድስቲ ድንግል ማርያም ተወለደ ማለት እዩ። ካብ ቅድስቲ ድንግል ማርያም ተወለደ ማለት እዩ። ወ ው ዊ ዋ ዌ ው ዎ ወ ው ዊ ዋ ዌ ው ዎ ይብል። አ ብሂል ዓብይ እግዚአብሔር ብሂል ውእቱ። ዓብይ እግዚአብሔር ብሂል ውእቱ። አ ማለት እግዚአብሔር ዓብይ እዩ ማለት እዩ። እግዚአብሔር ተወዳዳሪ ዘይብሉ ዓብይ ሓያል እዩ ማለት እዩ። እዚ አ እንብሎ ብቋንቋ ግእዝ ኣብ ቋንቋ ትግርኛ አ እንብሎ ብቋንቋ ግእዝ አ ተባሂሉ ይንበብ። አ ንብሎ አ ኡ ኢ አ ኤ እ ኦ አ ኡ ኢ አ ኤ እ ኦ እናበልና ነንብቦ። ከምዚ ይብል። ዘ ብሂል ዘኩሎ ይእህዝ እግዚአብሔር ብሂል ውእቱ። ዘኩሎ ይእህዝ እግዚአብሔር ብሂል ውእቱ። ዘ ማለት እግዚአብሔር ኩሉ ዝሓዘ እዩ ማለት እዩ። እግዚአብሔር ንኩሉ ዝሓዘ እዩ ማለት እዩ። እዚ ማለት ንሕና ኣብ ኢድና ኣቕሓ ከም እንሕዞ እግዚአብሔር እውን ንዓለም ኣብ ኢዱ ዝሓዘ እዩ ማለት እዩ። ዘ ዙ ዚ ዛ ዜ ዝ ዞ ዘ ዙ ዚ ዛ ዜ ዝ ዞ ይብል። ከምዚ ኢልና ነንብቦ።
የብሂል የማነ እግዚአብሔር ገብረት ኃይለ ብሂል ውእቱ የማነ እግዚአብሔር ገብረት ኃይለ ብሂል ውእቱ የማለት ናይ እግዚአብሔር የማን ሓይሊ ገበረ ማለት እዩ። ናይ እግዚአብሔር የማን ሓይሊ ገበረ ማለት እዩ። ናይ እግዚአብሔር የማን ዝበሃል ክርስቶስ እዩ። የ ዩ ይ ያ ዬ ይ ዮ የ ዩ ይ ያ ዬ ይ ዮ ከምዚ ይብል ጀብሂል ደመረ መለኮቶ ምስለ ስጋነ ብሂል ውእቱ ደመረ መለኮቶ ምስለ ስጋነ ብሂል ውእቱ ደ ማለት መለኮቱ ምስጋና ደመረ ማለት እዩ። መለኮቱ ምስጋና አዋሃደ ማለት እዩ። ደ ዱ ዲ ዳ ዴ ድ ዶ ደ ዱ ዲ ዳ ዴ ድ ዶ ይብል ገ ብሂል ገባሬ ሰማያት ወምድር እግዚአብሔር ብሂል ውእቱ ገባሬ ሰማያት ወምድር እግዚአብሔር ብሂል ውእቱ ገ ማለት ሰማይን ምድርን ዝፈጠረ እግዚአብሔር እዩ ማለት እዩ። ሰማይን ምድርን ዝፈጠረ እግዚአብሔር እዩ ማለት እዩ። ገ ጉ ጊ ጋ ጌ ግ ጎ ገ ጉ ጊ ጋ ጌ ግ ጎ ይብል ከምዚ ይብል ጠ ብሂል ጠቢብ እግዚአብሔር ብሂል ውእቱ ጠቢብ እግዚአብሔር ብሂል ውእቱ ጠ ማለት እግዚአብሔር ጥበበኛ እዩ ማለት እዩ። እግዚአብሔር ጥበበኛ እዩ ማለት እዩ። ጠ ጡ ጢ ጣ ጤ ጥ ጦ ጠ ጡ ጢ ጣ ጤ ጥ ጦ ይብል ከምዚ ይብል ጠ ብሂል ጰራቅሊጦስ መንፈሰ ጽድቅ ብሂል ውእቱ ጰራቅሊጦስ መንፈሰ ጽድቅ ብሂል ውእቱ ጰ ማለት ጰራቅሊጦስ ናይ ሓቂ መንፈስ ማለት እዩ። ጰራቅሊጦስ ናይ ሓቂ መንፈስ ማለት እዩ። ጰ ኡ ጲ ጳ ጴ ጵ ጶ ጰ ኡ ጲ ጳ ጴ ጵ ጶ ይብል ከምዚ ይብል ጸ ብሂል ጸጋ ወጽድቅ እግዚአብሔር ብሂል ውእቱ ጸጋ ወጽድቅ እግዚአብሔር ብሂል ውእቱ ጸ ማለት እግዚአብሔር ጸጋን ሓቅን እዩ ማለት እዩ። ጸጋን ሓቅን እዩ ማለት እዩ። ጸ ጹ ጺ ጻ ጼ ጽ ጾ ጸ ጹ ጺ ጻ ጼ ጽ ጾ ከምዚ ይብል ጸ ብሂል ፀሓየ ጽድቅ እግዚአብሔር ብሂል ውእቱ ፀሓየ ጽድቅ እግዚአብሔር ብሂል ውእቱ ጸ ማለት እግዚአብሔር ናይ ሓቂ ፀሓይ እዩ ማለት እዩ። እግዚአብሔር ናይ ሓቂ ፀሓይ እዩ ማለት እዩ። ጸ ጹ ጺ ጻ
ፄ ፅ ጾ ጸ ጹ ጺ ጻ ፄ ፅ ጾ ከምዚ ይብል ፈ ብሂል ፈጠረ ዓለመ እግዚአብሔር በጥበቡ ብሂል ውእቱ ፈጠረ ዓለመ እግዚአብሔር በጥበቡ ብሂል ውእቱ ፈ ማለት እግዚአብሔር ብጥበቡ ንዓለም ፈጠረ ማለት እዩ። እግዚአብሔር ብጥበቡ ዓለም ፈጠረ ማለት እዩ። ፈ ፉ ፊ ፋ ፌ ፍ ፎ ፈ ፉ ፊ ፋ ፌ ፍ ፎ ከምዚ ይብል ፐ ብሂል ፓፓኤል ስሙ ለእግዚአብሔር ብሂል ውእቱ ፓፓኤል ስሙ ለእግዚአብሔር ብሂል ውእቱ ፐ ማለት ናይ እግዚአብሔር ሽም ብርሃን እዩ ማለት እዩ። ናይ እግዚአብሔር ሽም ብርሃን እዩ ማለት እዩ። ፓፓኤል ማለት ብርሃን ማለት እዩ። ፓፓኤል ብርሃን ማለት እዩ። ፐ ፑ ፒ ፓ ፔ ፕ ፖ ፐ ፑ ፒ ፓ ፔ ፕ ፖ ከምዚ ይብል ፊደላት ቋንቋ ግዕዝ ካብ ሀ ክሳብ ፐ ዘለው ከምዚ ይብሉ ኣብ TTM ሚድያ ትምህርቲ ቋንቋ ግዕዝ ስለ ዝወሃብ ተኸታተሉና። ፍትዋት ህፃናት ቻው ብሰላም ፅንሑ። ናይ ሎሚ ትምህርትና ነዚ ይመስል ነይሩ። ኣብ ቀፃሊ ክሳብ ንራኸብ ሰሰናይ ንዓኹም ብድሓን ብሰላም ፅንሑና።